ሰላማት፣ እንታይ ይልበሃል ኣሎ? ብጣዕሚ እዩ ዝገርመካ። ቅተልዎ ክንብሎም ኢና ጽናሕ ኣብታ ኤርትራ። እወ፣ ነቲ ኣትዩ ዘሎ ክስታይ በልዎ ክንብሎም ኢና። ተወዲያ ደዊልና ክንነግሮ ኢና። ብሜሴንጀር ደዊልና ዓጠቕ ኣብልዎ ክንብሎም ኢና። እዚ ኩሉ ህግደፍ እንዳተሓብኡ፣ ፌክ ኣካውንት እንዳተጠቀሙ፣ ኣብዛ ማስ ሜድያ ክጻረፉ ከለዉ፣ ሓደ ካብቶም ገጹ ቆሊዑ ንህግደፍ ዝደገፈ መቸም ማዕበል እዩ። ሕጂ ኣነ እኳ ማዕበልን ኣወልን ተባኢሶም እዩ። ማዕዶ ወዲ ሃይለ። ዋ፣ ሓቂ ድዩ ሓሶት ኣይፈለጥናን እምበር፣ ኣብታ ዓራት ኣቢኻያ ሰሚዕና። ኣበየናይ ዓራት? ዋ፣ ክሳብ ቃል ኪዳን ዝኣስረልኪ፣ ክሳብ መርዓ ዝገብርሲ ወላ ሓንቲ ይገብርን ኢልካ ሰሚዕና። ምስ ኣፍቃሪቱ ኣብ ሕርቃን ኣብ ባእሲ ኣትዩ፣ ሰበይትን ብዕራይን ኣብ ሳልስቲ ኢልኒ ኢልካ ንሰበይትኻ እንተደኪርካያ፣ ተሓታቲ ንስኻን እቲ በትርን እምበር ሜሮን ተኽለሰንበት ኣይኮነን። ከምኡ እውን እዚ ብቻ ኣይኮነን። ኢደይ ረድረድ እንዳበለ ክቕብላ ሻሂ እንዳበኹ ሰማዓረ ጠስሚ ከይመስሎም ዘለኹ ገዛ። ዋይ ንዓንባ ኣለኹልካ ኣብቲ ሩባ። ካብ መልክዓ ኣመላ ካብ ኣመላ ቁም ነገር። ነፍሱ መንገሲ መዓር ወለል ነፈስ። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም ደቂ ዓበይቲ፣ ሃመይ ትኾኑ? ትምህርቲ፣ ጥዕና፣ ናብራ ኩሉ ሰላም ጽቡቕ ከም ዘሎ ይምነየልኩም። ኣብ ናይ ሎማዓንቲ ቪድዮና ድማ ሳብስክራይብ ዘይገበርኩም ሰባት ሳብስክራይብ ግበሩ፣ ላይክ ዘይገበርኩም ላይክ ግበሩ። ብጣዕሚ ደስ ደስ ዝብሉ ቪድዮታት፣ ዘስሕቑን ዘዘናግዑን ቪድዮታት ሒዘልኩም መጺአ እኒአኹ። ንኸድ ናብ ቪድዮና። ኣነስ ሓንቲ ኣላ ትገርመኒ፣ ሰብ ከይብለኒ ትብል ቋንቋ። ሰብ ከይብለኒ ኢለ ከይመኣመኒ ይነብርኒ። ኣነ ኣነ እየ፣ ንማንም ክመስል ኣይክእልን እየ። ኣነ ነዛ ነብሰይ ጥራይ ክመስል ዝኽእል። ብዛዕባ ዘጋጥመኒ ሽግር፣ ሓጎስ ይኹን ጓሂ፣ እዛ ነብሰይ ባዕላ እያ ትስከሞ። ደቂ ሰባት ከይብሉኒ ኢለ ኣብ ትሕቲኦም ወዲቐ ክነብር ኣይደልን እየ። ኣነ ነዛ ነብሰይ ልዕሊ ማንም ሰብ ብሉጽ ምዃና እየ ዝፈልጣ። እዛ ነብሰይ ከኣ ኩሉ ግዜ ሕጉስቲ ምዃና እየ ዝፈልጥ። ተዘይኮይኑ ደቂ ሰባት ከሐጉስ ክብል፣ ደቂ ሰባት ከይብሉኒ ክብል፣ ነዛ ነብሰይ ደቑሰ ትሕቲ ሰብ ክነብር ኣይደልን እየ። ኣነ ኣነ ስለ ዝኾንኩ። ነዛ ነብሰይ ከኣ ልዕሊ ማንም ኣብሊጸ እየ ዝሪኣ፣ ልዕሊ ማንም እየ ከኣ ዘፍቅራ። ካብ ነብሰይ ኣብሊጸ ዝሪኦ ኣብዚ ምድሪ ወላ ሓደ የለን። ኣሕዋት፣ everything is under control። ኣጆኹም ኣይትጨነቑ። ኩሉ ነገር እግዚኣብሔር ኣብ ኮንትሮል እዩ። ኣጆኹም ተስፋ ከይትቆርጹ። I don't know why ከምዚ ኢለ እዛረብ ኣለኹ። ኣነ ግን I don't know empower ክገብሮ ከላ እግዚኣብሔር ደልዩኒ ይኸውን። ጸጉሪ ርእስኹም ከይተረፈሲ፣ ኧረ ዘን ጸጉርኹምሲ ቁጹራት እዮም፣ ፍቑዳት እዮም ኢሉ። ብዘይ ፍቓድ እግዚኣብሔር ሓንቲ ካብዛ ርእስኹም ጸጉሪ እውን ኣይትጠፍእን ኢሉ። ኩልኹም ቁጹራት ኢኹም ኢሉ። ቁጹራት ኢኹም። ጸጉሪ ርእስኹም ከይተረፈ ፍቑዳት እየን። ስለዚ ትደልይዎ ዘበለ፣ ትደልይዎ ዘበለ ካብ ቴሌፎን ዶ ክደሊ ዓይነይ ደቂቑ እቲ መጽሓፍ ትደልይዎ ዘበለ ብምስጋና ብጸሎት ምስናይ ምስጋና ብጸሎት ምስናይ ምስጋና ኣብ ቅድሚ ኣምላኽ ደኣ ይፈለጥ እምበር ብሓንቲ ነገር እኳ ኣይትጨነቁ። ሎሚ ገዛ ከጥሪ ኢልካ ትጭነቕ፣ ንሓደ ክሕግዝ ኢልካ ትጭነቕ፣ እንታይ ዶ ክገብር ኢልካ ትጭነቕ፣ እንታይ ዶ ክገብር? ኣብ ፊልጲ ምዕራፍ 4 ፍቕዲ 6 ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ ኣምላኽ ደኣ ይፈለጥ እምበር ብገለ እኳ ኣይትጨነቑ። ፊልጲ 4:6 ፖስት ግበሮ። ከመይ ሓዲርኩም? እንታይ ትበሃል ዘሎ? እንታይ ትበሃል ዘሎ? ቅዱስ ሚካኤል ኣቦይ ሓልውና። ቅዱስ ሚካኤል ኣቦይ ጽቡቕ ኣዛርቡና። ብሩኽ መዓልቲ ከኣ ግበሮ እዞም ኣሕዋተይ። መቸም ፖለቲከኛታት ትርእዩ ኣለኹም፣ ጽምዶ ገብሩ ኣለዉ። ንሕና ከኣ ብፍላይ እዞም ኣብ ስደት ዘለና እዞም ኣሕዋተይ መዓረይ፣ ካብ ስጋ ወዲ ስጋ ውጽእ ኢልና ምስ ፍሩታታት ጽምዶ ምግባር የድልየና ኣሎ። ኣካላትካ ቅርጺ ንምሕላው፣ ጥዕናኻ ንምሕላው የድልየና እዩ። ምስ ፍሩታ ጽምዶ የድልየና እዩ። ድሕሪ ቡን ከኣ ኩሉ ግዜ እንዳበላዕና፣ እወ። እንዳበላዕና፣ እንዳበላዕና እዞም ኣሕዋተይ። እወ። እወ። I love it. I love it. እወ። እንታይ ኢልና ክንዛረብ እኮ ጠፊእና። ጠፊእና እንታይ ኢልና ክንዛረብ። እሞ ስታሊን ኣብ ኣስመራ ኣትዩ ምስ ኣወል ምርኻቡ ኣዛራቢ ከም ዝኸውን ፍሉጥ ነገር ነይሩ። እቲ ቀንዲ ልዕሊኡ ኣዛራቢ ኮይኑ ዘሎ ግን ጉዳይ ናይ ማዕበል እዩ። ማዕበል እዚ ኩሉ እዚ ኩሉ ህግደፍ እንዳተሓብኡ ፌክ ኣካውንት እንዳተጠቀሙ ኣብዛ ማስ ሜድያ ክጻረፉ ከለዉ ሓደ ካብቶም ገጹ ቆሊዑ ንህግደፍ ዝደገፈ መቸም ማዕበል እዩ። ሕጂ ኣነ እኳ ማዕበልን ኣወልን ተባኢሶም ኢለ ወገን ክሕዝ ገለገለ ኣይደልን እየ፣ ኣየጸብቐለይን እዩ ወገን ምሓዝዎ። ግን ማዕበል እዚ ኩሉ እዚ ይኮነን ነይሩ ኢዱ። ግን ኣብ ህግደፍ ከዓ ሓንቲ እያ፣ ወይ እታ ዝተባሃልካያ ትገብር ወይ ከዓ ትባረር። እወ። ስለዚ ኣወል እታ ናይ ህግደፍ ስታይል እዩ ሒዝዋ ዘሎ፣ ወይ ዝተባሃልካያ ትገብር ወይ ከዓ ትባረር። ማዕበል ከዓ ነቒጹ ነቒጹ ኣነ ከዓ ኣይባረርን እየ ይብሉ ኣሎ። እወ ሕጂ እንታይ እየ ክብል ደልየ መጠረሽቱ እዞም ኣሕዋተይ፣ እናበላዕና እናበላዕና ስቕ ኢልና ክንዕዘብ እዩ ዘለና። ብዝተኻእለ መጠን ስቕ ኢልና ክንዕዘብ እዩ ዘለና እምበር ኣብቲ ኣብ ጎድኒ ክስተ ኣብ ጎድኒ ክስተ ትብል ተኾንካ ደኣ ክትሓምም ክትሓምም። ብዝተኻእለ መጠን ጽምዶ ምስ ፍርታታት ክንገብር ግባኣና እዩ። እዛ ጉዳይ ግን ስቕ ኢለ ክዕዘባ እየ፣ ስቕ ኢለ ክዕዘባ እየ። ዜና ኣብ ሰዓቱ ከምጻልኩም እየ። ኣየሳእነና ኣየሳእነና። ጋዜጠኛ ካብ ሃገረ ጀርመን። እዞም ብክልተ ቃል ገለ ድጽውዑ ሰባት ምሽ ኣለዉ ተኒና ዓርክ። እንታይ ብክልተ ከማም የብልካ እንዲ። እንታይ ብክልተ ቃል? እዞም ብክልተ ቃል ድጽውዑ ደኣ ምሽ ኣለዉ በዓል ኣኮ፣ ኣሞ፣ ዞማ፣ ሓሙ ገለ ዝበሃሉ የብልካ ንሶም። ኣኮ። እዋ። ኣኮ ሕጂ ኣብ ስዑድያ ቀደም እዩ ነታ። ኣሎ ኣኮኻ። ኣብ ስዑድያ ሕጂ ሲ ብመርከብ ምሽ ኣሎ ገለ። ኣብ መርከብ። ኣብዚ ገለ ማስቲካ ገለ ይሸጥ ነይሩ። ኣብዚ። ኣኮኻ። እወ፣ ባጽዕ። እወ። ሕጂ መርከብ ምስ መጸት ናብታ መርከብ ተሸኒጉ ኣትዩ ናብታ ውሽጢ። እወ። ተሸኒጉ በቲ ናይ ምሻሎ እዚ ኦክስጅን ገለ ምሻሎ። ኢንጂን። ኢንጂን። እወ። ኣብኡ ተሸኒጉ ተረዲኣ ኣለኻ። በቲ ጀነሬተር። እወ። ብኡ ተሓቢኡ ተረዲኣ ኣለኻ። ኣኳ። እወ፣ ተኺሉ ስዑድያ ጀዛን ደቕደቕ። እወ፣ ካብቶም ጀዛን ዝኣተዉ ድዩ? ጀዛን። እወ፣ እወ፣ እወ። ስዑድያ ኣትዩ ጀዛን ከይበለ፣ ጀዛን ምስ ኣተዉ፣ ስዑድያ ምስ ኣተዉ ማለት እዩ። ኣኳ። እወ። ገለ ዓይነት ሰብኣይ ሃፍታም ሳልሕ ቢን ጠላል ዝበሃል ሰብ ይላለ። ስዑዳዊ። ወዓረብ። ወዲ ጀዛን ኣብ ገለ ግጥም እያ እዛ ሳልሕ ቢን ጠላል፣ እወ፣ እወ። ሳልሕ ቢን ጠላል። ሃፍታም እዩ ነጃሕ፣ ከምዚ ከማይ ገለገለ ዓይነት ነጃሕ እዩ። እወ። ምስ ላለ ገበለ ምስ ስራሕ ጅምር። ኣኮኻ። ኣኮ እወ። ንሱ ሰርሕ፣ ሰርሕ፣ ሰርሕ ኣብ ጀዛን። ሰርሕ፣ ሰርሕ፣ ሰርሕ። ነዛ ሳልሕ ቢን ጠላል 9 ሚልዮን ጣዕ ኣይብላን ትሩፋ። እንታይ ትዛረብ ኣለኻ? ኦ። ኣኮኻ። ኣኮ እወ። ሰብኣይ። ትሩፋ እዩ ነዛ ሳልሕ ቢን ጠላል። እሳ ትደልዮ። እወ። እሱ ኸ የሽካዕ በቲ ፍግራ ገለ ትደልዮ። እወ። የሽካዕ ገለ ኣብ ጀዛን እኮ። እወ። ሕጂ ኣብ ጀዛን። ትሕቲኡ፣ ኣብ ጀዛን እወ። እወ፣ እወ። ኣብ ትሕቲኡ እወ። ኣለዎ ማፍያ ግሩፖ። ጀምዓ። ነቶም እወ፣ ነቲ ኣብ ትሕቲ ሳልሕ ቢን ጠላል። እወ። እወ። ግሩፖ ማፍያ። እወ፣ እወ። ማፍያ ምስኦም ከዓ ይደልይዎ ሞቶ ገለ ገይሮም ኣኮኻ። ኣኮ ብሞቶ ገለ እዮም ደልይዎ። እወ። ደሓር እሱ ከዓ የሽኩዕን በቲ ኣንጎሎ፣ እወ። በቲ ፍግራ ገለ በለ ምሻ ኣለዎም ጠልጠል ዝበለ ክዳውንቲ ገለ ጣዕ ኢሉ ይርምየ ኣሎ፣ እወ። ጥዕሞም ገለ ገለ። ደሓር እቶም ማፍያ ጣዕ ኢሎም ይሕዝዎ ማለት እዩ። ነኮኻ። ነኮ ይዎ። እወ። ናብ ሳልሕ ቢን ጠላል ምስ ወሰዱ ሓሪቑ እሱ ከዓ 9 ሚልዮን እወ። ጣዕ ኢሉ ኣቐቲልዎ በለ። ከሪቡ። እወ። ከሪቡ። እወ። ከሪቡ። እወ። ሙሉእ ረፍዲ ዶ ወደይ ብኽርበት ትዕልል ኢኻ? ምስ መን ደኣ ዓቢኻ እሞ? ኣነ ምስ ዓባይ። ዓባይካ። እወ። እሞ ተኒኒ ዓርከይ፣ እሞ ዓባይካ ድዩ ትሰደን? እማ ዓባይ። ከሪበን ከይትብለን ተኒኒ። ዓባይ ሰዓል። ወሲዳተን? ይበሃል። ውፅኢት? ሆስፒታል። ቦታ? ኦሮታ። ኣበይ ተቐቢረን? ናና ተኽለ። ዋይ ክርበ፣ ሙሉእ መዓልቲ ዶ ወደይ ብኽርበት ክትዕልል ትውዕል ኢኻ? ሶሪ በዛ ዓርከይ። እንታይ ጌርካ? ናይ ሙታን ኮይነ ተሓኪያ። ደይ ኩላትና ናብኡ ኢና ታቴኒ ገሌና ንዓርከይ። ዳ ኣለና፣ ገሌና ዳ ኣለና። ኣነ ሕጂ ንግሆ ብድድ ኢለ፣ ኣፍንጫኹም ተገምጢልኩም ማይ የእትውሉ ክብለኩም እኽእል። ንኣብነት፣ ሕጂ ንስኻ እንታይ ትገብር? ኣብዚ ቻት ጂቢቲ ኣቲኹም እንታይ ትገብሩ መሲልኩም? እትው ኢልኩም፣ "ሜሮንሲ ብኣፍንጫኹም ማይ የእትው ኢልና፣ እዝስ ትኽክል ኢልክ ዶ ትሓስቡ?" ኢልካ ንቻት ጂቢቲ ትሓቶ። ንኣብነት፣ ብኻልእ ኣዛርባ ንጎግል። ጎግል ድማ ከማኻ ዓይነት ገልዳም ሰብ ኣብዛ ዓለም ክሳብ ሕጂ ኣይተፈጥረን እንድዩ፣ ግን ተጸሚመ ክነግረካ እየ መልሲ ኢሉ ኣንፈት ይህበካ። እስኻ እንታይ ትገብር ወዲ ሹቕ ትኾንካ? ኣብ ማሕበራዊ ሜድያ ሜሮን ዝተባህለ ባህላዊ ዶክተር ኢልኒ ኢልካ እንተ ደኣ ዘየድሊ ስጉምቲ ኣብ ልዕሊ ገዛእ ርእስኻ ወሲድካ፣ ተሓታቲ እቲ ልምዳዊ ዶክተር ሜሮን ተኽለሰንበት ዘይኮነ፣ እቲ ንልምዳዊ ዶክተር ሜሮን ተኽለሰንበት ኣሚኑ ኣብ ልዕሊ ገዛእ ርእሱ ዝኾነ ይኹን ፈተነ ዘካየደ ሰብ፣ ንሱ ሕጊ ንዑ እዩ ዝሓቶ። ንዓይ ከማን ናጻ ሰደኒ። ብራቮ። ኣሎራ ኤርትራውያን ሎሚ ብዙሕ ዝኾነ ናይ ምውቓዕ ሽግር ስለ ዘለና፣ ሜሮን ኣዋቂዕኒ ኢልካ እንድሕር ተዋቂዕካ፣ ብምውቓዕካ ተሓታቲ ንስኻ ጥራሕ ኢኻ። ስለዚ እንታይ እየ ዝብል ኣነ? ዝኾነ ሰብ ክዛረብ መሰሉ እዩ። ኣነ ሕጂ ብድድ ኢለ መፅኤ ሃንደበት ከምዛ ዝብለካ፣ ከብዲ እግርኻ ኮሚደረን ሽጉርትን ጠቕሊልካሉ እንተሓዲርካስ፣ ባቃ ሓንጎልካ ገለ ክኸውን ይብለካ። እስኻ ድማ ጠቕሊልካሉ ትሓድር። ሕጂ መን እዩ ተሓታቲ? ንስኻ። ስለዚ ሰብ ናይ ምዝራብ መሰል ኣለዎ። ሰማዕቲ ድማ ናይ ምጽጻይ ወይ ድማ ናይ ምንፋይ ሓላፍነት ኣለኩም። ስለዚ ንኣብነት ሜሮን ተኽለ ሰንበት ብደገ ሓሪቑ መጽእ። ብደገ ሓሪቑ መጽዩ ምስ ኣፍቃሪቱ ኣብ ሕርቃን ኣብ ባእሲ ኣትዩ። ሰበይትን ብዕራይን ኣብ ሳልስቲ ኢልኒ ኢልካ ንሰበይትኻ እንተደኪርካያ፣ ተሓታቲ ንስኻን እቲ በትርን እምበር ሜሮን ተኽለ ሰንበት ኣይኮነን። ሜሮን ተኽለ ሰንበት ምናልባት ምስ ኣሞርኡ ሓሪቑ ኸውን። ኣሞርኡ ተሕርቆ ተትኩኾ። ስለዚ ናታ ሕርቃን ድማ ንኣሞርኡ ስለ ክሃርም ዘይከኣለ ንዓኻ መጺኡ ንሰበይትኻ ክትሃርም ምዒድካ። ወላኪን ንስኻ ንሰበይትኻ ደኪርካያ። ወላ ኣሎራ፣ እዚ እንታይ ኢኻ ትብሎ? ስጅን ደኪልካ። ኸላስ ሜሮን ኣውጻካ ኣየውጻካን። ዕድል ዘይክንገብር ኣባና ኣብ ኤርትራውያን ሎሚ ንኤርትራዊ ስምንጭዋ ናይ ርእሲ መድሃኒት እንተ ደኣ ኢልካዮ 90% ካብ ህዝብና ስምንጭዋ ክወስድ ይኽእል። By the way, just for the record, this is true. I swear to God. 90% ህዝብና እንድሕር ደኣ ስምንጭዋስ ንሕማም ርእሲ ፈውሲ ኢልካዮ ክወስዶ ዘሎ ተኽእሎ ብጣዕሚ ዓብዩ። ስለዚ ኣብ ሜድያ ንኣቱ ሰባት፣ ብፍላይ እዞም ጸለውቲ ትበሃሉ ሰባት፣ ካባይ ጀሚርካ ክንጥንቀቕ የድልየና። ምኽንያቱ ዘይሓስብ ሰብ እንድሕር ኣሎ ንሕና ክንሓስበሉ የድልየና። ምኽንያቱ ብዙሕ ሰብ ንዘረባና ከም ዘለዎ እዩ ዝወስዶ። እዚ ጸገም ኣሎ። ስለዚ ሜድያ ዝኣቱ ሰብ ኣዝዩ ሓላፍነታዊ ክኸውን ይግባእ። ስለዚ ኩላትና ሓላፍነታውያን ክንከውን ይግባኣና። ከይትጠሚ ከይትጸምእ ስራሕ፣ ከይትታለል ከይትዕሾ ጉራሕ። ስራሕ እዩ ዝብለካ እቲ እዋኑ፣ እዋን ዕብየት ብስራሕ ምዃኑ። ሓቂ ፍረድ ከይፍረደካ፣ ሃረምረም ናይ ዝበል ናብ ዘላታ። ኣብቲ እዋን ሓቂ መወዳእታ፣ ከይትኸውን ከም ዝብኢ ወጋሕታ። እንደ ኢደ እየየይ፣ የየየየየ፣ የየየየ። ኣረ ዳሓቢላ፣ ወ። ሓደገኛ እዚኣ ግን ኣንቴና የብላ። ወስደሞ ዛት ኣንቴና ኸ? ከጽልሎ ክእል ኣለዋ ሰብኣይ። ኣለዋ ሰብኣይ እሞ እዚኣ። ኣለዋ ሰብኣይ። ኣተ ዘርኦም እያ፣ ኣለዋ ሰብኣይ ጠኒሳ። ኢኻዮ። ዋ፣ ኢልክና ጠኒሳ ዘይብልክናን። እሱ ዳደይ ከምኡ ኢሎም ዘልጎብለ እዮም። ከፊተ ደሞ ከብደይ ክርእየካ? ዋ፣ ተኸፈትኩ መኒ፣ ወይ ንኽትጽብቕ መኒ እዛ ቆልዓ፣ ወይ ተኸፈት ግዳ ሊንዳ፣ ተኸፈት ሊንዳ። ተኸፈት በሊ። ምዛ ኣብ ሕማቕ ሲትዌሽን ከለኻ ሩር ከይብል። መን? እንታይ ኢላ ሓጽወ? ሓጎስ መን ደኣ? እ? ወዳ፣ ወኒተ ሽኮር፣ እዋይ ተኸፈት። ኣበይ ትርከብ ሜራ? ወትፈትዮ፣ ዕጹ፣ ዕጹ፣ ዕጹ ይሕመቕ ኣሎስ። እወ፣ ክዓጽዎ ቪድዮ። ቪድዮ ትዕጸውዮ፣ ጽቡቕ፣ ድሓን ወስዲ ፈገግ በሊ። ክዓጽዎ በሊ፣ እዚ ናይ ከይተኸፈተ። ወረ ሕሰን ውይ። ከመይ ኣለኻ ዘርኦማይ? ረሳሲካ ድኻ? በያ ሓልም ሕጂ በለ። ከይትሃልዎ እቲ እዚ ናብራ ናተይ ጸልኦ ኣለኹ እኔ። ኣነ ጸልኦ ኣለኹ ናብራ ኣነ። ርኢኻዮ ንስተ ትድይቦ ዶ ኢልካ? እዛ ዘለዋ እንዲ ሸፋሽፍታ እዚ ደረት ግራት ይመስል መኖ ከርመኪ። ከምዚ ናይ ዒፉን ግራት። እታ ናይ እዚ ዓንተወይ ሸፋሽፍታ። ንዓ ክረዳእካ። እታ ናይ ዓንተወይ ኣንቴና ኣለኒ ተኢላትካ ኣይተኸሸብኩን ኢላትካ። ወረግ ሞኒቶ 20 ደቂቃ ካብ ገዝኡ ኣይከውንኒ ከማን። ኢኻ 20 ደቂቃ እያ። ደሓር ኣዝማሪነ ኣንቴና ኣለኒ ኢላትካ። ኣንቴና ማለት ኣይተኸንሸበትን። ሪታይ ሰቒረያ ተኢላትካ ነታ ሪታ ኣና እዝኒ ገይራ። እወ፣ ሆነ ኢላና። ዋ፣ ወይለ። ኣይደግሞን እየ ደሓን። ከምኡ ድዩ? ከምኡ ኢላ። ከምኡ እኮ ኢላ ተዝሮመይ። ቤን ሓሊፋ ደኣ ተጎንዲበን ኩለን ናህና። ብገለ ሓሊፋ፣ ኣነ ዋላ ተጎንደብኩን እኳ ዝሮመይ። የብለይ ዝንጠልጠል። ኣላ ሽወ እንጠራ እንጠራ። ኣፌ መፂኡ ኣፌ ደኣ። እዚኣ ጥራይ ተኸሸበት በፂሓትካ። እቲኣ ከምኡ እያ ኢላ። ኣታ ዓይነይ ድየ? እውይ ጻሕተርተር፣ እውይ ዘራጊቶ፣ እውይ ዘራጊቶ፣ ምስዚኣ ደኣ ከመይ ኢልካ እዩ ከተማ ድእቶ? እውይ፣ ኣታ ክንደይ ድየ ገይረ ካብ ዘይሪኣ? ኣታ ትፋናጣሕ ኣላ እዚኣ። ኣታ በዓላ። ኣታ እንታይ መዓት እዩ ወደይ፣ ካብቲ ማጻጻኣስ ኣዳማምጻ። ኣብ ዓለም ደይኮንካን ግዲ። ኣታ ሓቢብቲ ንዕባ። ኣብ ዓለም ካብ ዘይበሃል ክንደይ ድየ ገይረ ደለኹ፣ የለኽን ዲኺ? ንዕባ። ተገደደ፣ ተገደደ። ኣቃምም ክተብልዮ ኣለኪ እቲ ስማት፣ ተረዲእኽኒ? ሻቕዋይ፣ ሻቕ ወዲን፣ ሸቓቒዋ፣ መሸንቆቓ። ካብኡ እተረፈ ኸኣ ልክ ምሽ፣ በቲ ናይ ኣዴታትኪ ዝያዳይ፣ ድራረይ፣ ሓበነይ፣ ዓይነይ፣ ገለ ከምኡ ኢልኪ ክትጽውዒ ትኽእልን። በዓል ዛይድ፣ በዓል ሓበን ደቂ መን እዮም? ኣቲ ደቂ ሰብ ኣይኮኑን፣ መማቕርቲ ናይ ኣስማት እዮም፣ መማቕርቲ እዮም። ርዳእኪ ድዩ? መማቕርቲ። መማቕርቲ ደኣ ሽጉርቲ ጻዕዳ ኣሎ። እሞ ንዓይ ጻዕዳ ሽጉርተይ ክትብልኒ? ጉዕ በርበረ ኣሎ። እሞ ንዓይ ጉዕ በርበረይ ክትብልኒ? ሸውዓተ ቀመማት ከኣ ኣሎ። ከይዳ በል እንዳ ክልተ ኣፉ ኣቲ። ካብ ኣሕምልቲ ተደሊኻ ከኣ ሰደኖ ኣሎ፣ በርሰሜሎ ኣሎ፣ ኣዝማሪኖ ኣሎ፣ ኩሉ ኣሎ። ኣንታ ናብቲ ጀርዲን ከኣ ኣላጊሳትለይ በል። ንዕበሊ ጀርዲን ኣይኮፈሊ ደሓን። ሓራይ ቀመመይ። እንታይ መዓት ወረደና ወዲ። ኣታ ምስዚኣስ ሓዳር ክግበር ወዲ፣ ኣነስ እንታይ መዓት ወረደና ወዲ። ሓዳር ክገብር እየ ምስዚኣ። እንታይ መዓት እዩ ወደይ። ሓዳር፣ ባ። ምስ መን ክትምርዓ? ከምኡ ደይኮነን። ኣነ ከምኣ ኣይኮንኩ። መን ኣፍቂዱ? መን ኣነ ኢለ? ንዓይ ረኣዮ ኢሎም ሰዶም ንኽርእየካ ኸኣ መጽየ። ዋ፣ ምርኣይ ድዩ? ዋ፣ ምርኣይ ደኣ ቅበሎ። ክትሽይፍኒ ኢኺ መጺኺ ማለት። ታሽፈካ? ክትሽይፍኒ ደኣ ክንሸያየፍ፣ ክትጥምትኒ ክጥምተኪ ማለት እኮ። ንዕበሊ ሸይፍኒ ጉዕድ። ሕጉፈካ። ሸይፍኒ በል። ሸጉፈካ። ሸጉፈኒ በል ስኻኻ። ሸጒፈኪ። መን ይመስል? ዋ፣ ለተብርሃን ብጥሪኣ። እንታይ ሸይፍኪ? ዋ፣ ኣብ ዓለም ብጉንዱ። ንስኺ ደኣ ደይተገጠምኪ ሓሪፍ እንዲኺ። ብዘረቆት ሓሪፍ። ሓሪፍ ዘሪቓትና ኣብዚ ከባቢ። ጉምናር ወይ። ውተኒኒ ይስማዕ። ኣታ ሓራይፍ ዘርቁና ኣለዉ እቱም ሰባት። ውዲ ዘረቆት ሓሪፍ። ተኒኒ ዓርከይ ኣባላትና ክንእክብ ኣለና። መዓት ሓራይፍ ፋሕ ኢሎምና ኣለዉ። እው ፋሕ ዝበልካ ሓሪፍ ተጠርነፍ ኣብ ሓደ። በዚ ኣጋጣሚ እዚ ፋሕ ዝበልካ ሓሪፍ ተጠርነፍ ኣብ ሓደ። ህይወት ዕውርቲ እያ፣ ደጋጊመ ነግረኩም ኣለኹ። ህይወት ዕውርናኣ ክንዲ ምንታይ ርሕቀት ምዃኑ ንኽረዳእኩምሲ ሓጻር ኣብነት ዶ ክበኩም? ወላ ተመርዒኻ ከለኻሲ ምስ መን ክትምርዖ ከም ዝነበረካስ ድሒራ ተረድእካ። ኣይገርመኩም? ክሳብ ክንድዚ ርሕቀት ድንቁርና እዩ ዘሎ። ብሕጽር ዝበለ እቶም እንታይ ዓይነት መጽሓፍ ክነንብብ፣ ህይወት ክንርዳእ ዘለና፣ ምርዳእ ኣብያትና፣ ከመይ ጌርና ክንርዳእ ገለ ትብሉ ሓጻር ኣብነት ዶ ክበኩም፣ ሓጻር ምኽሪ ክበኩም። ተጸበዩ። በዝን በዝን ጉንዱ እዝንኹም ስጋዕ ጹጽ ዝብለኩም ተለኽዓኩም ተጸበይዋ። ግን ሜክ ሹር ጉንዱ እዝንኹም ምስ ለኽዓትኩም ቀልጢፍኩም ዓይንኹም ክፈትዎ። ምኽንያቱ ሰብ ዝያዳ ምስ ተጎድአ እዩ ዓይኑን ልቡን ዝኽፈት እዮም ዝብሉ። ስለዚ ቅልጥፍ ኢልኩም ዌክ ኣፕ ጌርኩም ነተን ካልኦት ጌጋ ንኸይትደግሙ ጃምፕ ንምግባር ክሕግዘኩም እዩ። ጃምፕ ዶ ጌርያ እዛ ዘረባ ካበይ ናበይ? ካብ ሳንጹ ናብ ሳንዱቕ፣ ካብ ሳንዱቕ ናብ ስንዝዋንጹ። ተሞይታ ከምቲ ልሙድ። እበር መቕበሪ ክሰደልኩም እዩ ባዕለይ፣ ጸገም የለን። መቕበሪ ንኹላትኩም ክምውለኩም እየ። ንኺድ። ጽቡቕ ጌርካ ለሚንካ፣ ጽቡቕ ኣርግጻ ለሚንካ ትረኽቦ ይጥዑም። ተስፋ ኣይትቑረጽ። እሞ እንታይ ድዩ መሲለኪ? እዚ ፍቕርና ደሓን ንስኺ ከመይ ትርእዮ? ጽቡቕ። ኣንታ መንእሰያት ኣብነታውያን ባዕለይ ምመርዓኹኹም። በዚ ከምዚ ወስድ ተሰቐለ ከምዚ ወሲድዋ ከምዚ ገለ ክረአ ንበዓል ስመ ደስ ይብለኪ ገለ ከምዚ። ያክላ ኣታ ያ ኣታ ቅዱስ ቅንቀኒኦም ከማን ሲረስ ንምትምርዓ ኣታ መርዓ ዝበሃል የለ መንእሰያት ደይምርዓው ድፋቆሪ ትርኢ ብዘይካ ድካሰቡ ብዘይካ ድፋትሑ ብዘይካ እዚኣስ እዝጊሄ ዛረበኪ እዚኣ ሓቂ ኸ እዚኣ ገሪማትኒ ኣይደላ መንእሰያሲ። እንታይ ግን ፊሊ ሓወይ እንተ ደኣ ኣብ ፍቕሪ ሽውያ ተቐራሪብካ ቀልጢፍካ ወይ ክትወልድ ኣለካ ኣብዚ ሕጂ ግዜ ወይ ክትምርዖ ኣለካ። ምውላድ ምውላድ ሞሲባ እያ። ቀልጢፍካ ክትወልድ የብልካ። ረይ እንተ ተመሪዕኻ እቲ ዝዓበየ ጸጋ ማለት እዩ። እንተ ዘየለ ግን ዋላ ተወሊድካ ኢልካ ክትምርዖ ትኽእል ኢኻ ማለት ኦኬ ከምዚ ምሽ ኣሎ በቲ ባህሊ ገለ ክትብሉ ትኽእሉ እንዲኹም ግን እንታይ ንምባል ኢኹም ኢለ ግዜ ተወሲዱ መብዛሕትኡ ርሓሓቕ ኢኻ ትሪኦ። ወላ ምስ ወለድካ ዋላ ተረሓሓቕ ኣባህላኺ ድዩ ዋላስ ተወሊድካስ ተጠርናፊኻ ማለት? ተወሊድካ እኮ ዘቢዞ ዘራኽብ ኣለካ ዘቀራርብ ኣለካ ሜትካ እኮ ኢኻ ቆልዓኻ ገለ ዓርቀካ ገለ። ሙስ ኣይኮነን ግን ያ። ነብስኻ ንኹሉ ንምርኣይ ኣይትፈትን። ንዘይፈልጡኻ ሰባት ንስኻ ታራ ኢኻ። ንዝጸልኡኻ ሰባት ከኣ ንስኻ ተጸላኢ ኢኻ። ንዝፈትወኻ ሰባት ከኣ ንስኻ ተፈታዊ ኢኻ። ስለዚ እቲ ዝፈትወካ ሰብ ምስ ጎደለኻ ክፈትወካ እዩ፣ እቲ ዝጸልኣካ ሰብ ከኣ ምስ ሙሉእነትካ ክጸልኣካ እዩ። ወሳኒ። ንወሳኒ እስከ ሕጂ ከመይ ትግምቶ እስከ፣ እስከ በራሕ ግለጾ ንወሳኒ። እንታይ ከም ትብላ እንታይ ብእንግሊሽ ጌርካ እስከ። The difference between living and non-living is ወሳኒ is very, very tall and ugly and the hair of is very ሎምጫቓት እንታይ እዩ? Soft, soft hair. And he is very smoke ሽጋራ a lot of a day. ዋይ! ዋ፣ ሓሽካሲ። እውይ፣ ወሳኒ ዝረኸብካ። ኣይትደፍኢ ፍቕረይ፣ ሕራይ ይኹንኪ ይቕረ፣ መናብርትና እንዲ ጌጋ ምሳና ብወ ዝተፈጥረ፣ ናይ ሎሚ ኸኣ ዓቢ ነገር ክምእማንኪ፣ ተባዕ ተበግሶ እየ ኣነስ ኣድኒቐኪ። Come on፣ በራሕ። ሓቁ ዳ። ሓቁ ዳ፣ ሓቁ። ኣበይ እሞ ከማኺ እንተትበዝሑ፣ ኣበይ እሞ ኣብ ኩሉ መኣዝን እንተትዝርግሑ፣ ግዜ እኳ ምመለሰት ወጅሁ። ዓለም ዳ መዓስ ምጸበበት፣ ዓለም ዳ መዓስ ምኣሸኸት፣ ኣይምገጸበን እትመሰለት። Come on፣ በራሕ። ከም ናትኪ ጠፊኡ፣ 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 እኒህለኪ እዚ እዋን ከፊኡ፣ ከፊኡ፣ ቂም ወዲ ቂም ነጊሱ፣ ፈቐድኡ ተዘሪኡ፣ ተዘሪኡ፣ come on። Of course, of course. ከም መርኣያ ብስለትኪ ገይረ ዝወስዶ፣ ስለዚ እየ ደጋጊመ ንስሓኺ ዝንእዶ። Come on። ሰሪሕኪ ክምጩተይ ስራሓት ናይ ወራጁ። ደቢስክዮ እዝነይ። ስገም፣ ስገም ስርናይ ባልዶንጓ፣ ኳንቲኑ ቆረጠ። ውላድካሲ ከኽብረካስ ግዴታ እዩ። ዋላ ንሕና ንበሎ፣ ወላዲትካ ኣዴኻሲ ክንዲ እቲ 9 ወርሒ ኣብ ከብዳ ዝረጋሕካ ኣይኮነን። ወላ እንተቐለ ገዛ እውን እንተገበርካላ፣ ክንዲ እቲ ኣይበዝሓን፣ ክንዲ እቲ ንሳ ዝገበረልካ ኣይኮነን። 9 ወርሒ ኣብ ከብዳ ረጊሕካያ፣ ንዓኻ ክትወልድ መሬትን ሰማይን ጸቢብዋ ኣውጺኣካ፣ ንዓኻ ሓርእኻን ሽንትኻን 3 ዓመት ኣብ ሕቖኣ ገይራ፣ እዚ ክትጠልም ከለኻ ክንደየናይ ኣራዊታዊ ኣተሓሳስባን ከቢድ እዩ። እሱ ናይ ብሓቂ ዘሕዝን እዩ። ፈሊጥካያ ዘለኻ? ኣይፈለጥኳን። ሓትነኻ ኣሙኻ። ኣሞኻያ፣ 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 ካብ ብርሑቕ እያ፣ ኣሞኻያ፣ ናይ ርሑቕ፣ ናይ ርሑቕ። ናይ ርሑቕ። እወ፣ ናይ ርሑቕ እያ። ንዓባይካስ ጓል ሓፍታ ዝወለደታ ጓል። ኣው፣ ደሓናዊ ስርስሪት እዩ፣ ነዊሕ እዩ። ክትበጽሓና ኢላ እያ መጽያ። ኣይፈለጠትን፣ ደገ እያ ነይራ። ክትበጽሓና ኢላ እያ መጽያ። እቲ ገጻስ ኣብ ገለ እኮ ወቃሕ ብለኒ። ምሽ ወቃሕ። ኣብ ገለስ ደም እኮ እዩ፣ ደም፣ ደም፣ ደም። እወ። እወ፣ ደም። እቲ ደምካሲ ደም እዩ። እንድሕር ሓደ ኮይንካ፣ እቲ ደምካሲ ይመሳሰል እዩ። እወ፣ እወ። እወ። እሞ እንታይ ደኣ ስራሕ የለን ድዩ ዝወደይ? የለ፣ ሳክሰልችና እና ዘለኻ በይነይ ጽምዋ መይትኻ። ምሽ? እዚኣ ምሳኻ እንኳ ሕደድ እየ። እወ። እሞ ዘይትድቅስ፣ መደቀሲኻ ኣቲኻ ዘይትድቅስ? ኖ፣ ኖ። ጽምዋ እንዲ ኮይኑ፣ ንመሰሞይ ከዓ ጽቡቕ ጌርና ክንላለ። ዶ? እወ። ተላለዩ በሉ። ደሓን ካልእ መዓልቲ ደይ ንላለ ሕጂ። ተላለዩ። ኣሞይ ከመይ እሞ? ጽቡቕ ክቕኒ እንዴ? ደሓን የዕርፍ እንዶ። ካልእ መዓልቲ መጽየት ሽዑ ደይ ንዕ ማለት እቲ ዕረፍተይስ ንሓደ ዓመት 6 ወርሒ ገለ ስገብር እየ ብዛዕዲ። ኦ፣ በይነይ እንዲ ሰልችና ኣንሻል ደስ ኢልኒ እቲ ዕላል እኳ ተዋዕዋዕ ምስ ሰማዕኮሲ ደስ ኢልኒ። ምሽ? እወ። እወ። ቴሌፎን የብልካን ድዩ? ማለት እሳ እንዳረኣኻስ ወላ ፊልምታት። ኖ፣ ኖ፣ ደሓን፣ ደሓን የዕልል፣ ግደፍዮ። የዕልሉ ደሓን። ዕልሉ ፈልጦ እየ። ተረዲእኒ። እንታይ ኢልካ ባባ? ናይ ርሑቕ እያ እሞና፣ ምሽ? ናይ ርሑቕ እያ፣ ናይ ርሑቕ እያ። ናይ ጽቡቅ ርሑቕ ጌርና እያ። ከዓ ስለ ዘይተፋለጥና፣ እወ። ሕጂ ክንዕልል ኣይንኽእልን ኢና፣ ቅድሚ ኢልና ደይ ንዕልል ዝወደይ። ሓደ መዓልቲ ሪኣ ነይረ፣ ምሽ ኣብዚ? እወ፣ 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 ርኢኻያ ነይርካ፣ ርኢኻያ ነይርካ፣ እወ፣ እወ፣ ርኢኻ። ሽዑ ምሉቕ ኢልካ እንዲኻ ከይድካ፣ ከይድላ ኣለኹ እምበር። እወ፣ እወ። ሓቃ እንዲኻ። እወ። የዕርፍ እሞ፣ ደይተዕርፍ ደኣ። እ? ሓምሳኹም ድዕደል። ምሽ? እወ፣ እወ። እወ። ሻሂ በል፣ ሻሂ ዝኾነ ግበር፣ ሻሂ ዝኾነ። ሻሂ ክገብር ምሽ? እወ። ሻሂ ነሞኻ። ነሞይ፣ እወ። እወ፣ ሻሂ፣ ሻሂ። ሻሂ ግበረላ እስኪ። ሻሂ ግበረላ። እ? ወይ ኣሞይ፣ ወይ ኣሞይ። ቀዳመይቲ ስእለይ ንወርሒ ፕሮፋይልካ ትቕይሮ። ካልኣይቲ ከዓኒ ሓፊስ ትእዛዝ ጥራይ ኮካ። ሃብኒ፣ ሃብኒ፣ ማሽ። ሲንግል እንዲኻ ዘለኻ፣ ከም ደስ ዝበለኒ፣ ሶ። ሲንግል እየ፣ ሲንግል፣ ፍሪንክት ዘለዎ ሲንግል ከማን። ብእውነት። ን2 ደቂቕ ፍቕርኻ ትገልጸለይ ኮፍ ኢልካ ኣብዚኣ። ኦኬ። ራይት። ሳልሰይቲ ከዓ ናተይ ስእሊ ጌርካ ፅባሕ ቪድዮ ሰሪሕካ ትብል። ኖርማል ሕጂ እዛ ቪድዮ ሰሪሐ ናትኪ ስእሊ ገይረ። ቆሪፀ ድየ? ቤብ መስመር ክሕምቕ ኣሎ። ሕጂ ደሓይሽ ወይ ወይ፣ ሕጂ ደሓይሽ፣ ሕጂ ደሓይሽ ከርተም፣ ሕጂ ደሓይሽ። ያላ እስከ ያላ ያላ ያ ሰሓቢ ጽንዕ በል ባርየኪ ኣነ። እንታይ ተቐፂዕካ? እንታይ ተቐፂዕካ? ተቐፂዐ እኮ ኣነ ዳ ኢለኪ እንታይ ዝበሃል ስእሊ ናህኪ ገይረ ክሰርሕ ቪድዮ። እወ ናይ ፍቕሪ ኢኻ ከዓ ሰርሕ፣ ስኢልካ ደርፊ ኣይትሰርሓለይ። ብጣዕሚ እዩ ዝገርመካ። ቅተልዎ ክንብሎም ኢና ጽናሕ ኣብታ ኤርትራ። እወ ነቲ ኣትዩ ዘሎ ክስታይ በልዎ ክንብሎም ኢና። ተወዲያ ደዊልና ክንነግሮ ኢና። ብሜሴንጀር ደዊልና ዓጠቕ ኣብልዎ ክንብሎም ኢና። እዚ ተረዲካ ኣሎ። ኣጥፊእኻ ጥፋእ ክኸውን ኣለዎ። ድሕሪ ሕጂ ኣብዚ ኣጥፊእኻ ጥፋእ ክንእውጅ ኢና። ሎሚ ምሸት ክንእውጅ ኢና። ኣትዩ ዘሎ ሓደ ወያናይ ኣጥፊእኻ ጥፋእ ክኸውን እዩ ኣብ ኤርትራ። ከምኡ ክንእውጅ ኢና። ስኢልካ ኣይኮነን 6 ዓመት ኣብዚ ዓይነይ ክሳብ ዝሓብጥ ዝደገፍኩኹም ደቂ ሸርሙጣ። ስለዚ ኣጥፊእኻ ጥፋእ እዩ ድሕሪ ሕጂ ክኸውን ዘለዎ።